ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና፣ ዕለታዊ ዜናዊ መሰናድኦ ዝፍነወሉ ሰዓት ኣኺሉ። ንሎሚ ሓሙስ 28 ታሕሳስ ምሸት ዝተዳለዉ ዜናታት ውሽጥን ወጻእን ከቕርበልኩም ተዳልየ ዘለኹ። ኣቐዲመ ንምክትታልኩም ብኽብሪ ዝዕድም ኣዲብ ዓብዱ እየ። ፈለማ ኣርእስታት ዜና። ባይቶ ዞባ ደቡብ መበል 17 ስሩዕ ኣኼብኡ ኣቃኒዑ። ኣመሓዳሪ ደቡባዊ ቀይሕ ባሕሪ ሱታፌ ህዝቢ ኣብ ልምዓት ንምዕዛዝ ብውህደት ክስራሕ ጸዊዑ። ኤርትራውያን ነበርቲ ሆላንድ፣ ኣንጎላን እስራኤልን ጥርናፌኦም ዘደፍዕ ንጥፈታት ኣካይዶም። ኣብ ከተማ ካቡል ዳዕሽ ሓላፍነት ብዝወሰደሉ ሽበራዊ መጥቃዕቲ 35 ሰባት ተቐቲሎም። 2017 ኣብ ልዕሊ ህጻናት ከቢድ ሰብኣዊ በደላት ዝተፈጸመላ ዓመት ምዃና ዩኒሴፍ ገሊጹ። መንግስቲ ዩክሬንን ተቓወምቱን ምልውዋጥ እሱራት ኣካይዶም። ዝርዝራት ዜና። ባይቶ ዞባ ደቡብ መበል 17 ስሩዕ ኣኼብኡ ኣብ ከተማ መንደፈራ ኣቃኒዑ። ነቲ ኣኼባ ዝተኸታተለ ወኪል ኤሪና ፊልሞን ትካቦ ተወሳኺ ጸብጻብ ኣለዎ። ሻም ተወልደ ከቕርቦ እዩ። ባይቶ ዞባ ደቡብ ሓድነትና መተካእታ ዘይብሉ ሓይልና ብዝብል ቴማ መበል 17 ስሩዕ ኣኼባኡ ብ26 ታሕሳስ ኣብ ከተማ መንደፈራ ኣቃኒዑ። ኣቦ ወንበር ባይቶ መምህር ወልዳይ ገብረ ኣብ ዘስምዖ ቃል፣ ኣብ ዝተፈላለዩ ከባቢታት ናይቲ ዞባ ዝዋደድ ዘሎ መደባት ልምዓት ብሓፈሻ፣ ትሕተ ቅርጺ ጽርግያ፣ ጸዓትን ማይን ድማ ብፍላይ ኣብ ህይወት ህዝቢ መስተርሆ ይፈጥር ከም ዘሎ ብምጥቃስ፣ ንኣሳልጦን ኣድማዕነትን ናይቲ ዝትግበር ዘሎ ፕሮጀክትታት ንቑሕ ተሳትፎ ህዝቢ ክዓዝዝ ኣተሓሳሲቡ። ኣባላት ባይቶ ኣብ 2017 ብደረጃ ክፍልታት ምምሕዳር ዞባን ጨናፍር ሚኒስትርታትን ንዝተዓሙ ንጥፈታት በብጽላቱ ኣብ ዝቐረበ ጸብጻባት ድሕሪ ዘካየድዎ ዘተ፣ ሓያልን ድኹምን ጎንታቶም ብምግምጋም ሓገዝቲ ሓሳባት ኣቕሪቦም። ኣብዚ ዓመት እዚ ካብ ዝተተግበሩ ዓበይቲ ምምሕዳራዊ ንጥፈታት ንምሕደራ መሬት፣ ሕርሻን ሓድሽ መምርሒ ክራይ ናይ ግሊ ኣባይትን ዝምልከት ምዃኑ ክጥቀስ እንከሎ፣ መስርሕ መለሳ መሬት 98 ሚእታዊት ዕዉት ምንባሩ፣ ሓድሽ መምርሒ ክራይ ድማ ኣብ ከተማታትን ሓውሲ ከተማታትን በብደረጅኡ ቅጥዕታት ይምላእ ከም ዘሎ በሪሁ። ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስ ብወገኑ፣ ንጥፈታት ምዕቃብ ሓመድን ማይን ንምድንፋዕ፣ መስርሕ ምምሃርን ምስትምሃርን ንምሕያል፣ ከምኡውን ብርሰት ኣግራብ ንምግታእ ኣብ ዝሰላሰል ንጥፈታት ኣባላት ባይቶ ብዝለዓለ ክሳተፉ ኣዘኻኺሩ። ኣብ መወዳእታ፣ ሕጽረታትን ብድሆታትን ተራድኦታት ኣፍረይቲ ኣሕምልትን ፍረታትን፣ ከምኡውን ናይ ጸባ ከብቲ ዕቱብ ቆላሕታ ክወሃቦ፣ ዋሕዲ መማዕበሊ እቶት ሕርሻን መድሃኒት ክታበት እንስሳታትን ፍታሕ ክናደየሉ፣ ቱሪዝማዊ ቦታታትን ታሪኻዊ ቅርስታት ንምዕቃብን ሓድሽ ንምጽናዕን ድማ ተበግሶታት ክውሰድ ዝብል ውሳነታትን ለበዋታትን ቀሪቡ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ፣ ሱታፌ ህዝቢ ልምዓታዊ መደባት ንኽዓዝዝ ብውህደት ክስራሕ ኣብቲ ዞባ ምስ ዝነጥፉ ሓለፍቲ ትካላት መንግስቲ ብዝገበሮ ርክብ ገሊጹ። ዝውጠን መደባት ንህዝቢ ዘማእከለ ስለ ዝኾነ፣ መደባት ጥሙር መኸተ ብጽቡቕ ይግስግስ ከም ዘሎ ብምሕባር፣ መደባት 2018 ብዝለዓለ ኣድማዕነት ንኽትግበሩ ተሳትፎ ህዝቢ ዘዕዝዝ ውዳቤታትን ኣተኣላልያን ክረጋገጽ ኣዘኻኺሩ። ዓወት ኣብ ውህደትን ጥምረትን ከም ዝምርኮስ ዝገለጸ ኣምባሳደር ማንታይ፣ ኣብ ዝሓለፉ 26 ናይ ናጽነት ዓመታት በብጽላቱ ዝተሳለጠ ስራሕን ዝተመዝገበ ገስጋስን ኣብነት ናይዚ ከም ዝኾነ ኣብሪሁ። ኣዛዚ ህዝባዊ ሰራዊት ኣብቲ ዞባ ሌተናል ኮሎኔል ብርሃን ደበሳይ ብወገኑ፣ ህዝቢ ተወዲቡ ዘካየዶም ማእቶታዊ ወፍራታት ኣድማዕነቶም እናጎልሐ ይመጽእ ከም ዘሎ ጠቒሱ፣ ብዝሓየለ ከም ዝስርሓሎም ኣብሪሁ። ኣብ ዞባ ዓንሰባ ንኡስ ዞባ ሓልሓል ምርጫ ኣመሓደርቲ ከባብን ኣነባበርቲ ዓድን ተኻይዱ። ኣብቲ ዕዙዝ ሱታፌ ደቂ ኣንስትዮ ዝተረኣየሉ ምርጫ፣ ኣመሓዳሪ እቲ ንኡስ ዞባ ኣቶ ማሕሙድ ኢብራሂም፣ ደቂ ኣንስትዮ ኣብ መስርሕ ምርጫ ጥራይ ዘይኮነ፣ ተወዳዳርነተን ክብ እናበለ ምምጽኡ መርኣያ ዝተርኢ ዘሎ ንቕሓትን ምዕቡል ባህልን ምዃኑ ገሊጹ። ኤርትራውያን ነበርቲ ሆላንድ፣ ኣንጎላን እስራኤልን በብወገኖም ኣብ ህሉው ኩነታት ሃገርን ተራ ዜጋታት ኣብ መድረኻዊ ተልእኾን ዘተኮረ ሰሚናራት ኣካይዶም። ጋዜጠኛና ሃብቶም ፍረዝጊ ኣወሃሂዱ ዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ብመሰረት እቲ ከካብ ቦትኡ ዝበጽሓና ሓበሬታ፣ ኣምባሳደር ኤርትራ ኣብ ኤውሮጳዊ ሕብረትን ሃገራት ቤነሉክስን ኣቶ ነጋሲ ካሳ፣ ንኤርትራውያን ነበርቲ ሮተርዳምን ኣምስተርዳምን ብ16ን 17ን ታሕሳስ ሰሚናር ኣካይዶም። ዓመት 2017 ውጽኢት ተወፋይነትን ጽኑዕ መኸተን ህዝብን መንግስትን ዝተራእየላ ምዃና ዝገለጸ ኣምባሳደር ነጋሲ፣ ንኣትዋ ዘለና ሓዳስ ዓመት ዝበረኸ ውጽኢት ዝርከበላ ንምግባራ ንቑሕ ተሳትፎ ዜጋታት መሰረታዊ ምዃኑ ገሊጹ። ብተመሳሳሊ፣ ኣምባሳደር ኤርትራ ኣብ ሪፓብሊክ ደቡብ ኣፍሪቃን ሃገራት ዞባ ደቡባዊ ኣፍሪቃን ኣቶ ሳልሕ ዑመር፣ ንኤርትራውያን ነበርቲ ኣንጎላ ብ17 ታሕሳስ ኣብ ዘካየዶ ሰሚናር፣ መንግስቲ ኤርትራ ማሕበራዊ ፍትሒ ንምንጋስ፣ ምዕሩይ ዕድላት ዘረጋግጽ መደባት ልምዓት ኣብ ምትግባር ከም ዝርከብ ጠቒሱ፣ ኣብ ዝምድናታት ወጻኢ ድማ ሰላምን ምርግጋእን ንምስፋንን ሓባራዊ ረብሓ ንምርግጋጽን ማእከል ዝገበረ ዲፕሎማስያዊ ጽምዶታት ይስስን ከም ዘሎ ገሊጹ። ብኻልእ ወገን፣ ፈጻሚ ጉዳያት ኤምባሲ ኤርትራ ኣብ እስራኤል ኣቶ ሰሎሞን ክንፈ፣ ንማሕበረኮም ኤርትራውያን ነበርቲ በርሸባ እስራኤል ብ23 ታሕሳስ ተመሳሳሊ ሰሚናር ኣካይዶም። ኣቶ ሰሎሞን ኣብቲ ሰሚናር፣ መደባት ልምዓትን መኸተን ብመንጽር ተራን ኣበርክቶን ዜጋታት፣ ምሕያል ጥርናፈን ምዕቃብ ሓድነትን፣ ምስፋሕን ምሕያልን ማሕበረኮም፣ ከምኡውን ቆንስላዊ ኣገልግሎታት ብዝምልከት ሰፊሕ መብርሂ ሂቦም። ተሳተፍቲ በብወገኖም ሓድነቶም ኣትሪሮም ንረብሓ ሃገር ዝዓለሙ መደባት ብሓፈሻ፣ መደባት መኸተ ድማ ብፍላይ ንምዕዋት ኣበርክቶኦም ከም ዘዕዝዙ ብምርግጋጽ፣ ንቕሓቶም ዘበርኽ መደባት ብቐጻሊ ክውደበሎም ሓቲቶም። ኣብ ንኡስ ዞባ ደገ ኣብ 2017 ዝተሰላሰለ ምጥርናፍ ዓድታትን ማእቶታዊ ወፍረታትን ኣድማዒ ምንባሩ ተገሊጹ። ኣካያዲ ስራሕ ምምሕዳር እቲ ንኡስ ዞባ ኣቶ ህንጻኣብ ወልዱን ሓላፊ ምምሕዳርን ፋይናንስን ኣቶ ስምኦን የማነን ኣብ ዘቕረብዎ ጸብጻባት፣ ምጥርናፍ ዓድታት፣ ጎስጓስ ምድልዳል ናይ ሕርሻ መሬት፣ ምሕጋዝ ስድራ ስዉኣት፣ ምእካብ ግብሪ ጥሪትን ማእቶታዊ ንጥፈታትን ዘጠቓልሉ መደባት ከም እተተግበሩ ብምሕባር፣ ንተራን ኣበርክቶን ነበርቲ ሞጊሶም። ብዘይካዚ፣ ምርጫ ኣመሓደርትን ኣካየድቲ ስራሕን ምምሕዳራት ከባቢ ከም እተኻየደ፣ ክታበት ህጻናት ዕቤት ከም ዘመዝገበ፣ ልዕሊ 34,000 ናምስያ ከም እተዓደለ፣ ቁጽሪ ኣብ ትካላት ጥዕና ዝሓርሳ ኣዴታት ድማ ከም ዝወሰኸ ክጥቀስ እንከሎ፣ ኣብ ጽላት ትምህርቲ ብዝተኻየደ ጻዕሪ ተሳታፍነት ደቂ ኣንስትዮ ኣብ መባእታን ማእከላይን ደረጃታት ዕቤት እኳ እንተኣመዝገበ፣ ከምቲ ዝድለ ግን ከም ዘይኮነ ተገሊጹ። ኣብ መወዳእታ፣ ኣብ ምምሕዳራት ከባቢ ዓዲ ሼኽ ኣልኣሚን፣ ዓዲ እብራሂም፣ ግርጅናይ፣ ሓዋሻይትን ሓሻኪቶን ንዘሎ ሽግር ዝስተ ማይ ንምፍታሕ ተጀሚሩ ዘሎ ተበግሶታት ምቕጻል፣ ኣብ ምምሕዳር ከባቢ ኬሩ ከዛኒ ማይ ምህናጽ፣ ኣብ ምምሕዳራት ከባቢ ሓሻኪቶን ዓዲ እብራሂምን ድማ ጀሪፋት ናይ ምጽጋን ውጥን ከም ዘሎ በሪሁ። ኣብ ዞባ ደቡብ ዝርከባ ሆቴላትን መዕረፊ ኣጋይሽን ንኣጋይሽ ኣብ ዝህብኦ ኣገልግሎት ምምሕያሽ ከም ዘርኣያ ክፍሊ ቱሪዝም ናይቲ ዞባ ኣብ ዘቕረቦ ጸብጻብ ገሊጹ። ኣብ ዝተፈላለያ ከተማታትን ሓውሲ ከተማታትን ናይቲ ዞባ ዝርከባ ኣስታት 120 ሆቴላትን መዕረፊ ኣጋይሽን ኣብ ዝዛዘም ዘሎ ዓመት ልዕሊ 80,000 ኣጋይሽ ከም ዘአንገዳ ዝሓበረ እቲ ክፍሊ፣ ምስቲ ቅድሚኡ ዝነበረ ዓመት ክነጻጸር እንከሎ ብልዕሊ ፍርቂ ከም ዝዛየደ ኣብሪሁ። ዋና ዳይሬክተር ክፍሊ ቱሪዝም ዞባ ደቡብ ወይዘሮ ኣስመረት ኣብርሃ ኣብ ዘስምዓቶ ቃል፣ ኣብ ትካላት ወሃብቲ ኣገልግሎት ዝግበር ስሩዕ ምክትታል ከምኡውን ዝወሃብ ሞያዊ ስልጠናታት ኣብ ምምሕያሽ ዝህቦ ኣገልግሎት ድርኺት ይፈጥር ከም ዘሎ ብምሕባር፣ ኣብ 2018 ብዝለዓለ ከም ዝድፈኣሎም ሓቢራ። ኣብ ዞባ ደቡብ 1281 ሆቴላት፣ መዕረፊ ኣጋይሽ፣ ኣብያተ መግቢ፣ ባራትን እንዳ ሻህን ዘጠቓልል ትካላት ወሃብቲ ኣገልግሎት ቱሪዝም ኣለዋ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ብ28 ታሕሳስ ኣብ ከተማ ካቡል ኣብ ልዕሊ ዝርከብ ማእከላይ ቤት ጽሕፈት ሃገራዊ መደበር ሬድዮን ኣብ ጎኑ ዝርከብ ባህላዊ ማእከል ተኸተልቲ ሺዓን ብዝተኻየደን ዳዕሽ ሓላፍነት ዝወሰደሉን ሽበራዊ መጥቃዕቲ ብውሕዱ 35 ሰባት ተቐቲሎም። ምክትል ሚኒስተር ጥዕና ኣብ ዝሃቦ ጋዜጣዊ መግለጺ፣ በቲ መጥቃዕቲ ልዕሊ 20 ከም ዝቖሰሉ ብምሕባር፣ ከቢድ ማህሰይቲ ዝወረዶም ስለ ዘለዉ ቁጽሪ ምዉታት ክዛይድ ከም ዝኽእል ኣሚቱ። ኣፈኛ መንግስቲ ኣፍጋኒስታን ብወገኑ፣ ይቕረ ዘይበሃሎ ኣስካሕካሒ ሽበራዊ ተግባር ክብል ነቲ መጥቃዕቲ ኣትሪሩ ኮኒንዎ ኣሎ። ብዘይካዚ እቲ ኣፈኛ፣ መንግስቲ ኣፍጋኒስታን ኣብ ሃገሩ ዝንቀሳቐሱ ሽበራውያን ሓይልታት ንምድምሳስ ዘካይዶ ዘሎ ወታደራዊ ስርሒት ከሐይሎ ምዃኑ ኣፍሊጡ። ኣብዚ ዓመት እዚ ኣብ ኣፍጋኒስታን ህይወት ኣማኢት በርጌስ ዝቐዘፈ ሽበራዊ መጥቃዕትታት ዝፈጸመ ዳዕሽ፣ ሓደ ካብ ዝዓበየ ጸጥታዊ ስግኣት እታ ሃገር ኮይኑ ከም ዘሎ ጸብጻባት ይሕብሩ። ዓመት 2017 ኣብ ልዕሊ ህጻናት ከቢድ ሰብኣዊ በደላት ዝተፈጸመላ ዓመት ኮይና ተመዝጊባ ከም ዘላ ማዕከን ህጻናት ሕቡራት ሃገራት ማለት ዩኒሴፍ ብ27 ታሕሳስ ኣብ ዘውፅኦ ጸብጻባዊ መግለጺ ሓቢሩ። ከም ሶርያ፣ ዒራቕን ሚያንማርን ዝኣመሰላ ከቢድ ወታደራዊ ግጭት ዝተኻየደለን ሃገራት ቅትለት፣ ጭውያ፣ ጾታዊ ዓመፅ፣ ብግዲ ኣብ ሽበራውን ወታደራውን ተግባራት ምስታፍ ዝኣመሰለ በደላት ኣብ ልዕሊ ህጻናት ዝተፈጸመለን ሃገራት ምዃነን ገሊጾም። ብሰንኪ ሰብ ሰርሖም ባህርያውን ሓደጋታት ሚልዮናት ዝቑጸሩ ህጻናት ግዳይ ዓጸቦን ተላባዕቲ ሕማማትን እውን ከም ዝኾኑ ዝሓበረ ዩኒሴፍ ከም ሳዕቤኑ ሓያሎ ህጻናት ከም ተቐዝፉ ኣነጺሮም። ብዘይካዚ ልዕሊ 27 ሚልዮን ህጻናት ካብ መኣዲ ትምህርቲ ርሒቖም ከም ዘለዉ እቲ ጸብጻብ ወሲኹ ኣረዲኡ። ማዕከን ህጻናት ሕቡራት ሃገራት ኣብ መወዳእታ ኣብ ናይ ግጭት ዞባ ዝርከቡ ወገናት ብኣህጉራዊ ሕጊ ተማእዚዞም ድሕነት ህጻናት ቀዳምነት ክሰርዑ ተማሕጺኖም። መንግስቲ ዩክሬንን ኣብ ምብራቓዊ ሽነኽቲ ሃገር ዝንቀሳቐሱ ዕጡቓት ተቃወምቱን ብ27 ታሕሳስ ምልዋጥ እሱራት ኣካይዶም። ኣብ መንጎ ክልቲኦም ወገናት ብዝተበጽሐ ስምምዕ መንግስቲ ዩክሬን ኣብ ትሕቲኡ ዝጸንሑ 306 ኣባላት ተቃወምቲ ሓይልታት ክርከብ እንከሎ፣ እቶም ተቃወምቲ ድማ 74 ኣባላት ሰራዊት መንግስቲ ዩክሬን ፈንዮም። ክልቲኦም ወገናት ኣብ ዝመጽእ ዓመት 2018 ተወሳኺ ምልዋጥ እሱራት ከካይዱ ምዃኖም ተሓቢሩ ኣሎ። መንግስቲ ዩክሬን ልዕሊ 103 ኣባላት ሰራዊቱ ኣብ ትሕቲ እቶም ተቃወምቲ ከም ዘለዉ እዩ ዝገልጽ። በቲ 2014 ኣብ መንጎ ምስ ሩስያ ንምጽንባር ዝጠልቡ ተቃወምቲ ሓይልታትን ሰራዊት መንግስቲ ዩክሬንን ዝተወልዐ ግጭት ልዕሊ 10,000 ከም ተቐትሉን ብኣሽሓት ዝቑጸሩ ካልኦት ከም እተመዛበሉን ጸብጻባት የረድኡ። ብመንጎኝነት ሩስያ፣ ጀርመንን ፈረንሳን ኣብ መንጎ ክልቲኦም ወገናት ዝተበጽሐ ስምምዕ ምቁራጽ ተጻብኦታት ተኸቢሩ ከም ዘሎ ይግለጽ እኳ እንተኾነ፣ ሓሓሊፉ ዝካየድ ግጭት ግን እናዛየደ ይመጽእ ከም ዘሎ እዮም ተዓዘብቲ ዝሕብሩ። ቀዳማይ ሚኒስተር ፓኪስታን ሻሂድ ካቃን ዓባሲ ብ27 ታሕሳስ ንዝተዛዘመ ቀዳማይ ገጽ ናይቲ ንሃገሩ ምስ ቻይና ዘራኽብ ጽርግያ ብወግዒ መሪቕዎ። እቲ ጽርግያ ኣካል ናይቲ ንሰሜናዊ ቻይና ምስ ፓኪስታን ዘራኽብ ቀንዲ ቁጠባዊ መስመር ምዃኑ ተሓቢሩ። እቲ 47 ኪሎ ሜትር ዝንውሓቱ መስመር ብቻይናዊ ኩባንያ ህንጸት ጽርግያን ሃገራዊ በዓል መዚ ጽርግያ ፓኪስታንን እዩ ተሰላሲሉ። ቀዳማይ ሚኒስተር ፓኪስታን ኣብቲ ናይ መመረቕታ ስነ ስርዓት ኣብ ዘስምዖ መደረ ኣብ ምድንፋዕ ንግዳዊ ዝምድና ዘለዎ ኣገዳስነት ዕዙዝ ምዃኑ ገሊጹ። ኣፈኛ ሚኒስትሪ ጉዳያት ወጻኢ ቻይና ብወገና ኣብ ዝሃበቶ መግለጺ፣ እቲ ንቻይናን ፓኪስታንን ዘራኽብ ቁጠባዊ መስመር ንዝኾነት ካልእ ሃገር ዕላማ ዝገብር ከም ዘይኮነ ኣፍሊጣ። እቲ ኣብ ሰለስተ ገጻት ተኸፋፊሉ ዝስራሕ ዘሎ መስመር 3,000 ኪሎ ሜትር ዝዝርጋሕ ምዃኑ ተሓቢሩ። ቻይና፣ ፓኪስታንን ኣፍጋኒስታንን ኣብ ዝሓለፈ ሰሙን ኣብ ከተማ ቤጂንግ ኣብ ዘካየድኦ ናይ ሚኒስትራት ጉዳያት ወጻኢ ርክብ ቁጠባዊ ዝምድናአን ንምድልዳል ከም እተረዳድኣ ይፍለጥ። ናይ መወዳእታ ዜና። ኣብ ሰፊሕ ከባቢታት ብሪጣንያ ተኸሲቱ ዘሎ በረድ ዝዓብለሎ ሕማቕ ኩነታት ኣየር ኣብ ዕለታዊ ህይወትን ቁጠባዊ ምንቅስቓሳትን ኣሉታዊ ሳዕቤናት ኣኸቲሉ። ብሰንኪ እቲ ክሊማ መስመራት መጓዓዝያ ኣየርን ባቡር ምድርን ብምቁራጹ፣ ሓድሽ ዓመት ንምጽንባል ዝገሹ ብ28 ታሕሳስ ኣብ መዕርፎ ነፈርትን መስመራት መጓዓዝያ ባቡር ምድርን ተኸርዲኖም ከም ዝወዓሉ ተገሊጹ። ቤት ጽሕፈት ምክትታል ሜትሮሎጂ ብሪጣንያ ዜጋታት ኣብ ምንቅስቓሶም ጥንቃቐ ከዘውትሩ ጸዊዑ ኣሎ። እቲ ሕማቕ ኩነታት ኣየር ንቱሪዝማዊ ኣታዊታት ሓያሎ ከተማታት ብሪጣንያ ብኣሉታ ጸሊዎ ከም ዘሎ እውን ተገሊጹ። እምበኣርከ ዝኸበርኩም ተዓዘብቲ፣ ነዚ ዕለት ዝተዳለወ ዜናዊ መሰናዶ ኣብ ተዛዚሙ ኣሎ። ስለ ምክትታልኩም ነመስግን። ብሩኽ ምሸት። ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜና ስፖርት እንሆ። ሻምፒዮን ዞባ ማእከል ሎሚ ሓሙስ ብናይ በረኻ ውድድር ቀጺሉ ነይሩ። ጸብጻቡ ይስዕብ። ተቐዳደምቲ ቀዳማይ ዲቪዥን ኣብዚ ናይ ሎሚ ውድድር ካብ ኣስመራ ተበጊስካ ድግሳ በጺሕካ ናይ ምምላስ 156 ኪሎ ሜትር ዝሸፈነ ውድድር እዮም ኣካይዶም። ተቐዳደምቲ ካብ ማእከል ከተማ ኣስመራ ሜዳ ባሕቲ መስከረም ልክዕ ሰዓት 8 እዮም ተበጊሶም። ብዘገምታ ጉዕዞ ድማ ነዊሕ እዮም ተጓዒዞም። ኣብዚ ግዜ እዚ ኣብ ዝተሰርዐት ቀዳመይቲ ናይ ዓቐበት ነጥቢ ተውህብ ቅጽበታዊ ውድድር ቀዳማይ ሳይሞን ሙሴ ሰምበል፣ ካልኣይ ተስፋይ ምሕረተኣብ ኤርቴል፣ ሳልሳይ ሄኖክ ሙሉብርሃን ኣስፔኮ፣ ራብዓይ ድማ ቢንያም ግርማይ ኣስፔኮ። ድሕሪ እዛ ቅጽበታዊ ውድድር ሓደ ሓደ ተቐዳደምቲ ካብ ዓባይ ጉጅለ ብምህዳም ናቶም ጉጅለ ከቑሙ ይፍትኑ እኳ ተነበሩ፣ ምስ ግዜ ግን ኩሎም ተቐዳደምቲ ተኣኪቦም እዮም ከተማ ደቀምሓረ በጺሖም። ካብ ከተማ ደቀምሓረ ናብ ሰገነይቲ ኣብ ዝወጽሉ ዝነበሩ ህሞት ክልተ ተቐዳደምቲ ማለት ኣሌክሳንደር ሚካኤል ብውልቂ ከምኡ እውን ሃብቶም ሓድሽ መለቑ። እዞም ክልተ ተቐዳደምቲ ንበይኖም ነዊሕ እዮም ተሳልዮም። ኣብ መጥወይ ድግሳ በጺሖም ክምለሱ ከለዉ ዓባይ ጉጅለ ልዑል ኣቓልቦ ኣይሃበቶምን። ጸኒሓ ዝሓየለት ዓባይ ጉጅለ ነዞም ክልተ ተቐዳደምቲ ከተማ ደቀምሓረ ከይበጽሑ ኣርኪባቶም። ኣብ ምውጻእ ደቀምሓረ ኣብ ዝተሰርዐት ናይ ዓቐበት ካልኣይቲ ቅጽበታዊት ውድድር ቀዳማይ ሄኖክ ሙሉብርሃን ኣስፔኮ፣ ካልኣይ ሃኒባል ተስፋይ ኤሪቴል፣ ሳልሳይ ቢንያም ግርማይ ኣስፔኮ፣ ራብዓይ ተስፋይ ምሕረተኣብ ኤሪቴል። ብሓፈሻ ድማ ኣብዚ ናይ ሎሚ ዓመት ሻምፒዮን ተቐዳዳማይ ኣስፔኮ ሄኖክ ሙሉብርሃን ኣንበሳ ዓቐበት ምዃኑ ኣረጋጊጹ ኣሎ። ተቐዳደምቲ ደቀምሓረ ድሕሪ ምሕላፎም እግሪ ኣለኒ ዝበለ ተቐዳዳማይ ንዓባይ ጉጅለ ምፍታን ተተሓሓዞ። ኣብ ከምዚ መስርሕ ሓበን ምሕረተኣብ ኤሪቴል፣ ሮቤል ተወልደ ሰምበል፣ ናሆም መልኣክ ኣስፔኮ ቀዳመይቲ ጉጅለ ብምዃን ፍልልዮም ኣግፍሑ። ሓላፍነት እዛ ጉጅለ ኣብ እንግድዓ ሓበን ሮቤል እዩ ነይሩ። ብፍላይ ሮቤል ንናህሪ እዛ ጉጅለ እናቐለሰ ኣስመራ በጺሖም። እዞም ሰለስተ ተቐዳደምቲ ኣብ ዘካየዶ ቅጽበታዊ ውድድር ሮቤል ተወልደ ካብ ሰምበል ተዓዋቲ ክኸውን ከሎ፣ ካልኣይ ናሆም መልኣከ ኣስፔኮ፣ ሳልሳይ ሓበን ምሕረተኣብ ካብ ኤሪቴል ኮይኖም። ደሓረይቲ ጉጅለ ኣብ ዘካየደቶ ሓያል ቅጽበታዊ ውድድር ድማ ራብዓይ ኣቤል ተወልደመድህን ኣስፔኮ፣ ሓምሻይ ሜሮን ገብረኢየሱስ ደንደን፣ ሻድሻይ ዘመንፈስ ሰሎሞን ኤሪቴል፣ ሻውዓይ ሚካኤል ሃብቶም ኤሪቴል፣ ሻምናይ ናትናኤል መብራህቱ ኤሪቴል፣ ታሽዓይ ሲራክ ተስፎም ኤሪቴል፣ 10ይ ሄኖክ ሙሉብርሃን ኣስፔኮ ኮይኖም። ክሳብ ሕጂ ተኻይዱ ኣብ ዘሎ ውድድራት ብውልቂ ዘመንፈስ ሰሎሞን ኤሪቴል 43፣ ሄኖክ ሙሉብርሃን ኣስፔኮ 29፣ ሚካኤል ሃብቶም ኤሪቴል 27 ነጥቢ ብምውላል ቀዳሞት ሰለስተ መራሕቲ ኮይኖም ጽባሕ ሰንበት ናብ ዝካየድ ናይ ፍጻመ ውድድር ክኣትዉ እዮም። ብመሰረት ተዋህሊሉ ዘሎ ነጥቢ ድማ ፍሉይ ተኣምር ማለት ሓደ ተቐዳዳማይ ብዙርያ ንኹሎም ተቐዳደምቲ እንተ ደኣ ዘይኣውጺእዎም ዘመንፈስ ሰሎሞን ሻምፒዮን ምዃኑ ኣረጋጊጹ እዩ። ኣብ ናይ ጋንታ ጸወታ ክሳብ ሕጂ መን ሻምፒዮን ትኸውን ኣይተፈልጠን። ኤሪቴል 101፣ ኣስፔኮ 90፣ ሰምበል 59፣ ደንደን ድማ 20 ነጥቢ ኣዋሊለን ኣለዋ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም። ሓበሬታ ንተኸታተልቲ ፈነወ ኣገልግሎት ቴሌቪዥን ኤርትራ ብኢንተርነት። ሚኒስትሪ ዜና መደባት ኣገልግሎት ቴሌቪዥን ኤርትራን ንድምፂ ሓፋሽ ኤርትራን ብኢንተርነት ማለት ላይቭ ስትሪም ንምዝርጋሕን ንምክፍፋልን ምስ ደንደን LLC ዝተባህለ ኣብ ኣሜሪካ ዝመደበሩ ትካል ውዕል ከቲሙ ኣሎ። ብመሰረት እዚ ውዕል እዚ ድማ ደንደን LLC ካብ 8 ሕዳር 2017 ጀሚሩ ሙሉእን በይናውን ሕጋዊ መሰልን ሓላፍነትን ምዝርጋሕን ምክፍፋልን መደባት ፈነወ ኣገልግሎት ቴሌቪዥን ኤርትራን ድምፂ ሓፋሽ ኤርትራን ወሲዱ ኣሎ። በዚ ምኽንያት ሚኒስትሪ ዜና ኣቐዲሙ ብገለ ወገናት ብጽቡቕ ድሌት ዝነበረ ሃጓፍ ንምምላእ ክግበር ዝጸንሐ ዳግመ ፈነወ መደባት ኣገልግሎት ቴሌቪዥን ኤርትራ ብኢንተርነት እናመስገነ፣ ካብዚ ዕለት እዚ ንደሓር ግን በዚ ሕጋዊ ውዕል እዚ ቅዩዳት ምዃኖም የፍልጥ። ሚኒስትሪ ዜና።